ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ክቡራት ተኸታተልቲ፣ ጽባሕ መዓልቲ ፍቑራት ምዃኑ መዘኻኸሪ ዝደሊ ዘሎ ኣይመስለንን። ንፍቕሪ ይገልጽ እዩ ዝበልናዮ ህያብ ናብ ፍቑራትና ኣዳሊና ክንህሉ መቸም ተስፋ እገብር። ኣነስ መዓልቲ ፍቑራት ክበሃል ከሎ ተባኢሶም ንዝተዓረቑ ዝምልከት ጥራይ ኮይኑ ስለ ዝስምዓኒ ብዙሕ ኣይግድሰንን እዩ። እንተኽኢለ ንኹለን መዓልታት ብፍቕሪ ክሓልፈን እየ ዝፍትን ኢሉኒ ሓደ ሰብ። ንስኻትኩም ከ? ነዛ መዓልቲ ብኸመይ ኢኹም ትገልጽዋ? ንሎሚ ሒዘልኩም መጽየ ዘለኹ መደብ ንቫለንታይን ወይ ድማ መዓልቲ ፍቑራት ዝምልከት ክኸውን እዩ። ነዚ ትሕዝቶ ከቕርቦ ከለኹ ከቢድ ሓዘን ይስምዓኒ። ሕጂ ብህይወት ዘየለ፣ ቅድሚ 5 ዓመታት ዝሰደደለይ፣ ደጊመ ዘቕርቦ ዘለኹ ናይ ነፍስሄር ሃብቶም ኪዳነ፣ ኣዳላዊ ኤሪያ ፕረስ ዝነበረ ምዃኑ ከዘኻኽር እደሊ። ሰናይ ምክትታል። መዓልቲ ፍቑራት። ዓመት መጸት ኣብ 14 ለካቲት፣ ዕምባባታት፣ ሕብስትን ህያባትን ኣብ መላእ ዓለምና ብዝርከቡ ፍቑራት ብስም ቅዱስ ቫለንታይን ይለዋወጡ። እዚ ቅዱስ ቫለንታይን ዝተባህለ ምስጢራዊ ግን መን እዩ? እዞም ልምድታትከ ብኸመይ ዝመጹ ኾኑ? ነዝን ካልእን ዝተናኸፍ ብዛዕባ ታሪኽ ኣበጋግሳ ናይዚ ናይ ዘመናት ዕድመ ዘለዎ በዓል፣ ካብ ልምድታት ጥንታዊት ሮም ክሳብ ቪክቶርያዊት ብሪጣንያ ዝድህስስ ትሕዝቶ ቀጺሉ ይቐርብ። ሰናይ ምክትታል። ገድሊ ቅዱስ ቫለንታይን። ታሪኽ ዕለተ ቫለንታይንን ዛንታ ናይቲ ኣውራ ወራሲኣ ዝኾነ ጻድቕን ብምስጢር ዝተጎልበበ እዩ። ለካቲት ካብ ቀደም ጀሚራ ከም ወርሒ ፍቕሪ ትበዓል ምንባራ ንፈልጥ ኢና። ሎሚ ድማ መዓልቲ ቅዱስ ቫለንታይን ኣሰራት ልምድታት ክርስትያንን ሮምን ዝሓዘ ምዃኑ ኢና ንርዳእ። ቅዱስ ቫለንታይን ግን መን እዩ? ምስዚ ጥንታዊ በዓልከ ከመይ ኣቢሉ ተዛመደ? ካቶሊካዊት ቤተ ክርስቲያን ክሳብ ሰለስተ ዝበጽሑ ቫለንታይን ወይ ቫለንቲኑስ ዝተሰምዩ ጻድቕ ኣፍልጦ ከም እትህብ ይፍለጥ። ኩሎም ድማ ሰማእቲ እዮም። ኣብ ሓደ ዛንታ፣ ቫለንታይን ኣብ ናይ ሳልሳይ ክፍለ ዘመን ሮም ዝነበረ ጻድቕ ምዃኑ ይንገር። ገዛኢ ሮም ዝነበረ ክላውዲዮስ ካልኣይ፣ ዘይምርዑዋት ካብ ምርዑዋት ንላዕሊ ንውትህድርና ዝሓሹ ምዃኖም ምስ ወሰነ፣ መንእሰያት ከይምርዓዉ ኣዘዘ። በዚ ኣዋጅ ዘይተሓጎሰ ቅዱስ ቫለንታይን፣ ነቲ ትእዛዝ ብምቅዋም፣ ንናእሽቱ ፍቑራት ብስቱር ቃል ኪዳን የእስር ነበረ። ተግባራት ቫለንታይን ምስ ተፈልጠ ድማ፣ ክላውዲዮስ ንኽቕተል ኣዘዘ። ኣብ ካልእ ዛንታ፣ ቫለንታይን ነቶም ካብቲ ዘስካሕክሕ መግረፍትን ምስቓይን ዝነበሮ ኣብያተ ማእሰርቲ ሮም ንዘምለጡ ክርስትያን ብምትሕብባሩ ከም ዝተቐትለ እዮም ዝጸውዩ። ኣብ ገለ ዛንታ፣ ቫለንታይን ድሕሪ ምስታ ኣብ ቤት ማእሰርቲ እናመጸት ትበጽሖ ዝነበረት ጓል ኣብ ፍቕሪ ምውዳቑ፣ ጓል ሓላዊ ቤት ማእሰርቲ ከም እትኸውን እያ ትግመት። ነታ ናይ መጀመርታ ናይ ቫለንታይን መልእኽቲ ከም ዝሰደዳ ይንገር። ቅድሚ ምሟቱ፣ ነዛ ክሳብ ለይተ ሎሚ ኣብ ጥቕሚ እትርከብ ካብ ቫለንታይንኪ እትብል ሓረግ ዝሓዘት ደብዳቤ ከም ዝሰደደላ ድማ ይዕለል። ሽሕ እኳ ሓቅነት ናይዞም ዛንታታት ኣሻማዊ እንተኾነ፣ ኣብ ኩሎም ዝለዓል ነጥቢ ግን ኣሎ። ቫለንታይን ተደናጋጺ፣ ጅግና፣ ልዕሊ ኩሉ ድማ ሮማንቲካዊ ምንባሩ እዩ። ብሳላ ዝናኡ ድማ ኣብ ፈረንሳን እንግሊዝን ቫለንታይን ኣብ ማእከላይ ዘመን እቲ ኣዝዩ ዝሃበበ ጻድቕ ንምዃን በቒዑ። መበቆል መዓልቲ ቫለንታይን ናይ ፓጋን ፈስቲቫል ለካቲት። ገሊኦም መዓልቲ ቫለንታይን ኣብ መፋርቕ ለካቲት ምብዓሉ ነቲ ኣብ ከባቢ 270 ቅድሚ ልደተ ክርስቶስ ዘጋጠመ ሞት ወይ ቀብሪ ቅዱስ ቫለንታይን ንምዝካር ምዃኑ ክኣምኑ ከለዉ፣ ገሊኣቶም ድማ ቤተ ክርስቲያን ነቲ ብሉፕሪካላዊ ዝፍለጥ ናይ ባጋን ፈስቲቫል ንምኽስታን ኢላ ንመዓልቲ ቅዱስ ቫለንታይን ኣብ መፋርቕ ለካቲት ክውዕል ከም ዝገበረት ይኣምኑ። እቲ ኣብ መፋርቕ ለካቲት 15 ዝውዕል ሉፕሪካልያ ንፋኑስ፣ ናይ ሮማን ጣኦት ሕርሻ፣ ከምኡውን ንመስረቲ ሮም ዝኾኑ ሮሙለስን ሮምስን ዝተወፈየ ናይ ፍርያምነት ፈስቲቫል እዩ ዝነበረ። እቲ ፈስቲቫል ኣብ ምጅማሩ ኣባላት ሩፕሊስ ዝኾኑ ኣቕሽቲ ሮም ኣብ ሓደ ቅዱስ ዝኾነ በዓቲ ይእከቡ። እቲ በዓቲ መስረትቲ ሮም ዝኾኑ ዕሸላት ሮሙለስን ሮሙስን በታ ሉፓ ተባሂላ ትፍለጥ ኣንስተይቲ ተኹላ ዝተዓንገልሉ ቅዱስ ሰፈር እዩ። እቶም ኣቕሽቲ ጤል ንፍርያምነት፣ ከልቢ ድማ ንንጽህና ኢሎም ይስውኡ። ብደም ዝተሓበሰ ቅላጥ ቆርበት ናይታ ጤል ሒዞም ድማ ናብ ጎደና ብምውጻእ ንኣንስትን ግራውትን በቲ ቆርበት ገይሮም ይጥፍጥፍዎም። ኣንስቲ ሮም እቲ ምጥፍጣፍ ኣብ ትቕጽል ዓመት ዝያዳ ፍርያም ከም ዝገብረለን ስለ ዝኣምና፣ በቲ ደም ዝተጸየቐ ቆርበት ጤል ፍርሒ ዝብልዎ ኣይቀርበንን። ብመሰረት ገለ ጽዋታት፣ ኣብ ኣጋ ግዜ ናይቲ በዓል፣ ኣዋልድ ሮም ኣብ ሓደ ገዚፍ ጻሕሊ ኣስማተን የንብራ ነበራ። ንጨበረር ናይታ ከተማ ድማ ካብቲ ገዚፍ ጻሕሊ ስም ብምምራጽ ምስታ ሰበይቲ ንዓመት መመላእታ ይቋረኑ ነበሩ። በቲ ምዝማድ ድማ ዝበዝሐ ግዜ ንመርዓ ይበጽሑ ነበሩ። መዓልቲ ቫለንታይን፣ ዕለተ ፍቕሪ። ወላ እኳ ሉፕሪካልያ ኣብ ወሳኒ እዋን ምስፍሕፋሕ ክርስትና ሰሪሩ እንተነበረ፣ ኣብ ሓምሻይ ክፍለ ዘመን ጳጳስ ገላሲዎስ ንለካቲት 14 ከም መዓልቲ ቅዱስ ቫለንታይን ክትከውን ምስ ኣወጀ ግና፣ ሉፕሪካልያ ዘይክርስትያናዊ ተባሂሉ ንኸይበዓል ተወገዘ። ነዊሕ ከይጸንሐ እምበኣር፣ እቲ በዓል ምስ ፍቕሪ ክተኣሳሰር ጀመረ። ኣብ ማእከላይ ክፍለ ዘመን፣ ኣብ ፍራንስን እንግሊዝን 14 ለካቲት ኣዕዋፍ ዝፋቐራሉ ወቕቲ ምዃኑ ብሰፊሑ ይእመነሉ ነበረ። ነቲ መፋርቕ ለካቲት መዓልቲ ፍቑራት ክኸውን ኣለዎ ዝብል ሓሳብ ድማ ዘራጉድ ነበረ። ሽሕ እኳ ናይ ቫለንታይን ጽሑፍ ክሳብ ድሕሪ 1400 ዘይጀመረ እምበር፣ ናይ ቫለንታይን መልእኽታት ግዳ ቅድሚ ማእከላይ ክፍለ ዘመን ጀሚሩ ዝውቱር እዩ ዝነበረ። እታ ስጋብ ሕጂ ተዓቂባ ዘላ ዝግደመት ቫለንታይን ምዃና ዝእመነላ፣ ኣብ 1415 ዱክ ናይ ኦረሊነስ ዝነበረ ቻርለስ ናብ በዓልቲ ቤቱ ዝጸሓፋ ግጥሚ እያ። ቻርለስ ነታ ግጥሚ ድሕሪ ኣብ ኲናት ኣጊኒኮርት ምምራኹ ምስ ተኣሰረ፣ ካብ ለንደን ታወር ኮይኑ እዩ ሰዲድዋ። እታ መልእኽቲ ድማ ኣካል እኩባት ጽሑፋት ኮይና፣ ኣብ ለንደን ኣብ ዝርከብ ቤት ንባብ ብሪቲሽ ተዓቂባ ትርከብ። ድሕሪ ሓያለ ግዜ ከም ዝተፈልጠ ድማ፣ ንጉስ ሄንሪ ሓምሻይ ጆን ሊድጌት ንዝተባህለ ጸሓፋይ ብምቑጻር፣ ንጓል ቫይሎስ ዝኾነት ካተሪን ናይ ቫለንታይን ጽሑፍ የሰናድኣላ ነይሩ እዩ። ዝውቱር ናይ መዓልቲ ቫለንታይን መልእኽታት። መዓልቲ ቫለንታይን ብዘይካ ኣብ ሕቡራት መንግስታት ኣሜሪካ፣ ኣብ ካናዳ፣ መክሲኮ፣ ንግስነት ብሪጣንያ፣ ፈረንሳን ኣውስትራልያን ይበዓል። ኣብ ንግስነት ብሪጣንያ መዓልቲ ቫለንታይን ክኽበረሉ ዝጀመረ ኣብ ከባቢ 17 ክፍለ ዘመን እዩ። ኣብ 18 ክፍለ ዘመን ኣዕሩኽን ፍቑራትን መላእ ሕብረተሰብ ንግስነት ብሪጣንያ ንኣሽቱ ህያባት ፍትወት ወይ ብኢድ ዝተጻሕፉ መልእኽታት ይለዋወጡ ነበሩ። ብሰንኪ እዚ ዝተራእየ ናይ ሕትመት ቴክኖሎጂ፣ ኣብ 1900 ዝተሓትሙ ካርድታት ብኢድ ንዝጸሓፉ ዝነበሩ ደብዳቤታት ተክእዎም። ቀጥታዊ ናይ ምግላጽ ስምዒት ምስ ዝዳኸም፣ ሰባት ሬዲሜድ ዝኾኑ ካርድታት መተካእታ ዘይብሎም ዝቐለሉ መተንፈሲ ስምዒታቶም ገይሮም ወሰድዎም። ዝሓሰረ ናይ ፖስት ኣገልግሎት ብግዲኡ ንምስፍሕፋሕ ምስዳድ ናይ ቫለንታይን መልእኽታት ዓቢ ተራ ተጻወተ። ኣሜሪካውያን ብኢድ ዝተሰርሐ ናይ ቫለንታይን መልእኽታት ኣብ 1700 ኣቢሎም ክጥቀሙ ከም ዝጀመሩ ይግመት። ኣብ 1840ታት ኢዘር አ ሆዋልድ ኣብ ኣሜሪካ ናይ ፈለማ ዝኾነ ብብዝሒ ዝፈረየ ቫለንታይን ምሻጥ ጀመረት። ሆውላንድ ትሸጦ ዝነበረት ቫለንታይን ሕልፍ ዝበለ ፈጠራ ዝንጸባረቐሉ ብሪክያሞ፣ ሪበንን ሕብራዊ ስእልታት ዝወቀበ ብምንባሩ ኣደ ቫለንታይን ዝብል ስም ክጠብቃ ክኢሉ እዩ። ብመሰረት ጸብጻብ ማሕበር ናይ ካርድ መልእኽታት፣ ዘ ግሪቲንግ ካርድ ኣሶሴሽን፣ ዓመታዊ 1 ቢልዮን ካርድታት ከም ዝስደዱ ይፍለጥ። በዚ ድማ መዓልቲ ፍቑራት ንበዓል ልደት ዓመታዊ 2.6 ቢልዮን ካርድታት ዝስደድሉ ተኸቲሉ፣ ኣብ ዓለም ካልኣይ ዝበዝሐ ካርድታት ዝስደደሉ በዓል ኮይኑ ንረኽቦ። ብገምጋም 85 ሚእታዊት ቫለንታይን ብደቂ ኣንስትዮ ከም ዝዕደግ ምስ እንሰምዕ ግን እንታይ ምበልና? ደቂ ኣንስትዮ ሓሸሽቲ ዶ ወላስ ፈቃራት እየን ምበልና? እዛ ሕቶ ንዓኹም እያ ትምልከት። ጸሓፊ ሃብቶም ኪዳነ፣ ለካቲት 14፣ 2013።